ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትብላ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። እንጆይ ክገብሮ ተስፋ ገብር። ሓደሽቲ ተኾንክን መጀመርያ ክንድሕር ኮይኑ ኣብዚ ናተይ ዩቱብ ሳብስክራይብ ምግባር ኣይትረስዓ። እተን ኩሉ ግዜ ሳፖርት ገብራን ኣሕዋተይ ከኣ ብጣዕሚ እየ ደመስግነክን፣ የቐንየለይ። ሎማዓንቲ ሓደ ሓደ ነገር ፌቨሪትስ ሒዘ መጺአ ኣለኹ። ዝፈተኽዎ ነገር ማለት እዩ። ኩሉ ነገር ኣሎ፣ ሕውስውስ ዝበለ እዩ። ብጣዕሚ ጽቡቕ ጽቡቕ ኣነ ዝፈተኽዎ ሒዘልክን መጺአ ኣለኹ። መጀመርታ ብምንታይ ክንጅምር ኢና? በዚ ጃኬት ገይረዮ ዘለኹ ከይረሳዕኹ ከለኹ ማለት እዩ። እዚ ጃኬት ገይረዮ ዘለኹ ካብ ሺኢን እየ ኦርደር ገይረዮ። ከም ቤዝቦል ጃኬት ክፈቱ መዓት እየ ከምዚታት ማለት እዩ። እንደገና እዚ ከዓ ክራፕ ዝኾነ ሓፂር ጎረረይ። እዚ ከዓ ክራፕ ዝኾነ ሓፂር ኮይኑ እዚ ሌዘር ኣይኮነን፣ ከም ሲንተቲክ እዩ፣ ግን ብጣዕሚ ዘናጣ ዘንጥ ይደብለካ። እቲ ፅልሙ ወላ እቲ ክስታዩ ከዓኒ ሳይዝ ዩዥሊ ኣነ ሚድየም እየ ዝገብር፣ ግን ላርጅ ገይረዮ ከይንእሸኒ ኢለ። ብጣዕሚ ፅቡቕ ክራፕ ዝኾነ እዚ ሓፂር ትሪኦ ዘለኽን ሓፂር እዚ ጃኬት ካብ ሺኢን ገዚአዮ ማለት እዩ። ብጣዕሚ ስለ ዝፈተኽዎ ናምበር ዋን ቤስት ሰለር ገለ እዩ ድብል ነይሩ። ምስ ረኣኽዎ እስከ ክፍትኖ ኢለ ሓደ ሳይዝ ዓቢ ገይረ ገዚአዮ ማለት እዩ። ብጣዕሚ ብጣዕሚ ፈትየዮ። ድሓር ምስ ዝኾነ ክንገብሮ ንኽእል፣ ወላ ሌጊንግ ዝኾነ ከምዚ ሌጊንግ ጌርና ክዳን ጌርና ወላ ምስ ጂንስ ምስ ዝኾነ ዝኸይድ ጃኬት ማለት እዩ። ቅድሚ ሕጂ ቀያሕ ጽብቕቲ ካብ ሺኢን ዝገበርኩዋ ኣርእየክን ነይረ። ሕጂ ከዓ ጽቡቕ ስለ ዝኾነ እዚ ምስ ኣበልኩዎ ካልእ ዝረኣኽዎ ከዓ ኦርደር ገይረ ኣለኹ። ምስ መጸት ከርእየክን እየ ማለት እዩ። ወላ ሲንተቲክ ይኹን ግን ብጣዕሚ ጽቡቕ ኣብ ዝኾነ ከምዚ ክስታይ ትረክብ ከለኻ ክቡር እዩ። ወላ ፋሽን ኖቫ ኣሎ ከምዚታት ቤዝቦል ጃኬት ኢልክን ኢኽን ድሕር ሰርች ክትገብራ ደሊኽን ከምዚ ዓይነት ጃኬት ትገብርኦ፣ ግና ዘንጥ እዩ ዘብለካ። ከምዚ ኣነ ሕጽር ዝበለ ክፈቱ መዓት እየ። ምስ ዝኾነ ነገር ትገብሮ ማለት ወላ ካርጎ ስረ ጌርካ፣ ወላ ምስ ታይት ጌርካ፣ ወላ ክዳን ጌርካ ብላዕሊ፣ ወላ ምስ ጂንስ ምስ ዝኾነ ዝኸይድ ኣዘንጥ ዘብለካ እዚ ቤዝቦል ጃኬት እዚ ኣብቲ ዲስክሪፕሽን ቦክስ ዝገብረልክን እየ፣ ካብኡ ኦርደር ገይረዮ ማለት እዩ። ካልእ ከዓ እዚ ጀርዚ ከዓኒ፣ ጀርዚ ሕጂ ብጣዕሚ ኩሉ ግዜ ከምኡ ይብለክን እየ፣ ፋሽን መፂኡ ኣሎ ይብለክን፣ ከምዚ ናይ ስፖርት ማልያ ማለት እዩ። እዚ ከዓ ካብኡ እየ ኦርደር ገይረዮ። ኦቨርሳይዝ እዩ፣ ዓቢ ኦቨርሳይዝ ምዃኑ ፈሊጠ ነይረ፣ ግን ወላ ምስ ዝኾነ ነገር ክትገብሮ ዝንጥ ኣብለካ፣ ወላ ኣብ ገዛ ክትገብሮ፣ ወላ ኣብ ደገ ክትገብሮ ብጣዕሚ ደዘንጠካ። ሕጂ ነዚ ፎል ከዓኒ ዝኾነ ፕሊስ ነገር ነዊሕ ኢዱ ጌርና ወላ ዝኾነ ብውሽጢ ማለት እዩ ቁሪ ስለ ዝኸውን እዚ ብዙሕ ስለ ዘየማሙቕ ጌርና ከዓ ክንዝንጠሉ ንኽእል ኢና። ወላ ምስ ኣዲዳስ ምስ ስኒከር ገለ ክንገብሮ ንኽእል ምስ ዝኾነ ነገር ማለት እዩ። ጀርዚ ወላ ቡትስ ጌርና ዝንጥ ኢልና ከዓ ሂል ደለዎ ሂል ደይብሉ ቡትስ ጌርና ከዓኒ ክንገብሮ ንኽእል ኣዘንጥ ዘብለካ። እዚ ጀርዚ ብጣዕሚ ሕሱር ከዓ ኣነ ክፈቱ እየ። ፋሽን መፂኡ ኢለ ኣቐዲመ ነጊረክን ነይረ። ገብረ ኣብዚ ናተይ ከማን ኣብዚ ቪድዮ ክሰርሕ ከሎ ሓደ ሓደ እንድሕር ትሪኦ ኮንክን፣ ሕጂ ኣጸቢቑ ብጣዕሚ ፋሽን ስለ ዘሎ እዚ ከዓኒ ካብ ኦርደር ገይረ። እንደገና ዋግኡ ሕሱር ከምዚ ኣብዚ ካልእ ቦታታት ትረኽቦ ከሎስ ግን ብጣዕሚ ኳሊቲ ዘለዎ ጽቡቕ ሕሱር ከዓ ዋግኡ ናይ ሺኢን ማለት እዩ። ኣብቲ ዲስክሪፕሽን ቦክስ ገብረልክን እየ ከይርስዖ። እንዳዘከርክና ንከምቲ ኩሉ ግዜ ዝብለክን ራይት ኣወይ ፖስት ስለ ዘይገብሮ እቲ ቪድዮ፣ ድሓር እንድሕር ረሲዐዮ ተዘክራኒ ማለት እዩ። ከምኡ ኣብ ፈቐዳ ሕጂ ኣብቲ ናይ ኣማዞን ኣሕዋተይ ተዘክራኒ ከምዚ ረሲዐዮ ከምዚ ፖስት ግበረልና እንድሕር ኢልክናኒ ክገብረልክን እየ ማለት እዩ። ካልእ ከዓኒ እዚ ካልእ ጀርዚ ከዓ ካልኣይ ጀርዚ ማለት እዩ። ኦቨርሳይዝ እዩ፣ ዓቢ እዩ ማለት እዩ። እንድሕር ዓቢ ዘይትፈትዎ ኮንክን ሳይዝ ኣንእሽ ክተብልኦ ትኽእላ ኢኽን። እዚ ከዓኒ ካልእ ማለት እዩ። ካብኡ ብጣዕሚ ደስ ትብለካ፣ ኣዘንጥ ኣብለካ። ወላ ኣብ ገዛ ክትከውን ከለኻ፣ ወላ ንገዛ፣ ወላ ንደገ ብድኾን ክትወጽእ ከለኻ ኣዘንጥ እዩ ዘብለካ። ሕጂ ከዓ ፋሽን ስለ ዘሎ ከዓኒ ወላ ምስ ባጊ ስረ ክንገብሮ ንኽእል፣ ምስ ከምቲ ዝበልኩ ምስ ካርጎ ገለ ወላ ምስ ጂንስ ምስ ዝኾነ ነገር ኣዘንጥ ስለ ዘብለካ፣ እዚ ከዓኒ ኣብቲ ዲስክሪፕሽን ቦክስ ገብረልክን እየ። ብጣዕሚ ዘናጥ ካርጎ ማለት እዩ። ካልእ ከዓ እንታይ ገዚአ ካብኡ? ቅድሚ ሕጂ ካብ ኣማዞን ገለ እየ ትገዝእ ነይረ እዚ ስቶኪን፣ ሕጂ ነዚ ፎል ክኾነኒ ማለት እዩ። ብጣዕሚ እየ ዝፈቱ። እንደገና ፋሽን እዩ ዘሎ ከዓ። ቀደም ብዙሕ ቀደም ነይሩ፣ ድሓር ብዙሕ ሰብ ኣይገብሮን ነይሩ። ሕጂ ከዓኒ ከም ስቶኪን ከዓ ኣጸቢቑ መጺኡ ማለት እዩ ፋሽን። ድሓር እዚ ኦርደር ገብሮ ከለኹ ዝኾነ ነገር ከምቲ ዝበልኩኽን ሪቪው ርእየ ጽቡቕ ሰብ እንድሕር ጽቡቕ ኢልዎ መዓት ሰብ እንድሕር ገዚእዎ ገለ ርእየ ድገዝኦ። So እዚ ጽቡቕ ብጣዕሚ ኳሊቲው ጽቡቕ ስታይል ድመስል ኣይገበርክዎን ዘለኹ ስጋብ ሕጂ ኣጸቢቑ ስለ ዘይቆረረ ዘሎ፣ ግን ዝንጥ ክብለሉ እየ ማለት እዩ። ነዚ ፎል እቲ ሕብሩ በርገንዲ እዩ፣ ከምዚ ድብን ዝበለ በርገንዲ ማለት እዩ። ቁሩብ ኣብዚ ምዝላይት ክስታይ ብርህ ዝበለ ኮይኑ ዝስምዓኒ ኣሎ፣ ግን እዚ ከዓ ካብኡ ገዚአ እየ ማለት እዩ። እንድሕር ትደልያ ኮንክን ኣብቲ ዲስክሪፕሽን ቦክስ ገብረልክን እየ። ሕጂ መፂኡ ዘሎ ወላ ከምዚ ሌስ ከም ስታንቴላ ዓይነት ከምዚ ሌስ ክዳን መፂኡ ኣሎ። ሓደ መዓልቲ ናይ ፎል ፋሽን ክገብረልክን እየ። ኣሆፕ ሱን ክገብረልክን ቢዚ ክኸውን ከለኹ፣ በቃ ኣይጥዕመንን እዩ ሓደ ሓደ ግዜ እምበር ክገብረልክን እየ እንዳበልኩ ከዓ ኢለ ከዓ ክስታይ ክብል ኣይደልን። ኤኒወይ እሱ ማለት እዩ። እዚ ከዓኒ ቅድሚ ሕጂ ኦርደር ገይረ ዝነበርኩ ናይ ሺን ርኢኽንኦ ነርክን፣ ግን ብጣዕሚ ዘናጥ በቃ ብጣዕሚ እየ ፈትየዮ። ሕጂ ከዓ እንድሕር ትሪኦ ኮንክን ከዓ መብዛሕተን ዘናጣት ኣዋልድ ከምዚ ዓይነት ኦክያል እየን ዝገብራ። ብጣዕሚ ፅቡቅ። እዚ ሕጂ ዓቢ ፋሽን ኮይኑ መፂ ማለት እዩ። ካብ መጠን ንላዕሊ ፅቡቅ፣ ብጣዕሚ ዝፈትኽዎ። ሕጂ ኮንክን ገይረዮ ኣርእየክን ነይረ ቅድሚ ሕጂ ካብ ሺን ዝገበርክዎ ማለት እዩ። ግን ብጣዕሚ ዝንጥ ኢለ እዚ ክስታይ ገይረ ዝንጥ ክብለሉ ስለ ዝቐነኹ እዚ ከዓ ከለኹ ከርእየክን ኢለ ናይ ሺን እዩ ነይሩ። ተረኺበዮ ኣብቲ ክስታይ ገብረልክን እየ፣ ተደይረኺበዮ ከዓ ንዑ ድመሳሰል ገብረልክን እየ ማለት እዩ። እዚ ከዓ ካብ ኦርደር ዝገበርክዎ። ካልእ እዚ ካትም መብዛሕትኽን ትሓታኒ ኢኽን ኣሕዋተይ ብዛዕባ ጁሪ ማለት እዩ። እዚ ካትም ካብ ኣብዚ ኣሜሪካ ዘለኽን ካብ ኖርድስትሮም ራክ ገዚአዮ። ኣብ ኣማዞን ድሕር ኣሎ ክርኢ እየ ነተን ኣብ ካልእ ዓዲ ዘለኽን ማለት እዩ። ብሰርች ክትገብርኦ ወይ ብስእሊ ጌርክን ሰርች ክትገብርኦ እንድሕር ትኽእላ ኮንክን ከምዚታት ጁሪ ኣዘንጥ ደብለካ ዓቢ ዓቢ ፈቲ ኣነ። እንደገና ከዓ ኣፀቢቑ ዓቢ ጁሪ ከምቲ ቀደም ዝነበረ ፋሽን ከምኡታት ይመፅእ ዘሎ። በቃ ዓቢ ካትም ዓቢ ደራሪብካ ናይ ክሳድ ገለ ካብ ብጣዕሚ እየ ዝፈቱ። ምዝናጥ ብጣዕሚ እየ ዝፈቱ፣ ፋሽን ከዓ ብጣዕሚ እየ ዝፈቱ። ሶ እዚ ብጣዕሚ ፅቡቅ ክስታይ፣ እዚ በብሳይዝክን ክትረኽባ ትኽእላ ኢኽን ኣብቲ ኖርድስትሮም ራክ ከይድክን ዘን ኣብ ኣሜሪካ ዘለኽን ማለት እዩ። ቀዳማይ ከይደ ሪኤ ነይረ፣ ኣነ ካብ ዝገዝኦ ፀኒሑ እዩ። 3 ወርሒ ገለ ገብር፣ ግን ብቐዳማይ ከይደ ሪኤ፣ ሶ ኣብኡ ክነግረክን ኣለኒ ስለ ዝበልኩ እሱ ማለት እዩ። ካልእ ከዓኒ እዚ ኩሕሊ ናይ ዓይኒ ፀሊም ከዓ ብዙሕ ግዜ ሕጂ ትሓታኒ ኢኽን፣ እንታይ ዓይነት ኩሕሊ ክትጥቀሚ ገለ ኢልክን ትሓታኒ ኢኽን። ናይ ሲፎራ እቲ ሓደ ናምበር 1 ብላክ እጥቀም ነይረ። ሕጂ ከዓኒ እዚ ብላክ ሌስ ዝብል ከዓ 12 ሰዓት ዝፀንሕ ከዓኒ ብጣዕሚ ፅቡቅ ፀሊም ናይ ዓይኒ ኩሕሊ ከዓ እዚ እጥቀም ኣለኹ። እዚ ብጣዕሚ ፅቡቅ ኣይከይን እዩ፣ ኣይከይን እዩ። እንደገና ከዓኒ ፅቡቅ ኩሕሊ በቃ ከምዚ ፀሊም በቃ ከምዚ ደስ ዝብለካ ኩሕሊ ምሻ ኣሎ። ብዙሕ ዓይነት ፀሊም ኩሕሊ ኣሎ። ፀሊም ጥራሕ ዘይኮነ ግን ፅቡቅ ኩሕል ዘብለካ ኩሕሊ እሱ እዩ ማለት እዩ። እዚ ብጣዕሚ ፅቡቅ እዩ። ሕጂ እዚኣ እንታይ እያ ትብል? እዚኣ ብላክ ሌስ እያ ትብል። ዋግኡ ከዓኒ ናይ ሲፎራ ፕሮዳክት ስለ ዝኾነ ክቡር ኣይኮነን። ሕጂ ከዓኒ ሴል ናይ ሲፎራ ከ ኣሎ። እንድሕር ኢንሳይደር ኮንክን ገለ ቸክ ጌርክን ክትገዝኦ ትኽእላ ኢኽን። 30% ገለ ኦፍ ክኸውን እዩ ማለት እዩ። ሴል ክኸውን ከሎ ከምዚ ሲዝን ገለ ክኸውን ከሎ ሴል ዝገብርዎ ከምኡ ክኸውን ከሎ ሕጂ ኣነ ከይደ ክስታይ ገብረ እቲ ሓደ ዝገብሮ ነይረ። ዩዥሊ ክልተ ግዜ ክልተ ገለ የምፅእ፣ እቲ ሓደ ሴል ስጋብ ዝመፅእ ከዓ የፅንሓኒ ማለት እዩ። ፀሊም ኩሕሊ ኣነ ከዓ ብዙሕ ግዜ ኩሕሊ ስለ ዝገብር ሜክኣፕ ስለ ዝፈቱ እዚኣ ብላክ ሌስ ትብል ኣብቲ ዲስክሪፕሽን ባክስ ዝገብረልክን እየ። ንሳ ኣብቲ ሲፎራ ከይድክን ብልኣት ክትገዝኦ ትኽእላ ኢኽን ማለት እዩ። ብፍላይ ሴል ምስ ኮነ 30% ምስ ኮነ ዋላ ክልተ ሰለስተ ገዚእክን ፀንሓ ኩሉ ግዜ ክስታይ ንገብር ደሓር ፀንሓልክን ማለት እዩ። ካልእ እንታይ ክንደሊ እዚ ከዓ ብጣዕሚ ዝፈተኽዎ ሊፕስቲክ ከዓኒ እዚ ናይ ኣነስታዚያ ቤቨርሊ ሂልስ ዝብል ከዓ ገብረልክን እየ። ሕጂ ኣብ ኣልታ ዕለት 13 50% እዩ ገለ ክኸውን እዩ። ከይደ ክገዝእ እየ። ልክዕ ከምዚኣ ዝገብራን ካልእ ዓይነትን ገዚአ ኣብኡ ከይድክን ፈቲንክን ምስቲ ናትክን ክስታይክን ድኸይድ ክትገዝኣ ትኽእላ ኢኽን። ዘን ኣብ ኣሜሪካ ዘለኽን ሕጂ ሴል ክኸውን እዩ። ዕለት 13 ሰፕተምበር 13 50% ክኸውን እዩ። መጋዚን ይሰዱልካ እዮም። ወላ ክትሪኦ ትኽእላ ኢኽን ኣብቲ ዌብሳይት ኣቲኽን ከዓኒ ሎማዓንቲ እዚ ሴል ክኸውን እዩ፣ ፅባሕ እዚ ሴል ክኸውን እዩ ገለ ድብል ናይ ኣልታ 20 ድዩ ገለ መዓልቲ 21 መዓልቲ ድዩ ገለ ሴል ኣለዎ ድገብርዎ ፀኒሖም ፀኒሖም። ሶ እዚ ሴል ክኸውን እዩ። ሰሓር ምስ ኮነ 50% ካልእ ከዓ ወሲኸ ክገዝእ ማለት እዩ። ብጣዕሚ ፅቡቅ ኣብዚ ኣፍካ ቨልቨት ሊፕስቲክ ዝብል ናይ ABH ኣነስታዚያ ቤቨርሊ ሂልስ ዝብል ብራንድ እሱ ከዓ ብጣዕሚ ፅቡቅ ሊፕስቲክ እዩ። እሱ ከዓኒ ክስታይ ክገብሮ እንድሕር ደሊኽን ማለት እዩ። ካልእ ብጣዕሚ ዝፈትዎ ኩሉ ግዜ ዝፈትዎ ኩሉ ግዜ ዝገዝኦ ዘርእየክን ብቐዳማይ ከዓ ከይደ ስለ ዝገዛእኹ ማለት እዩ። እዚ ካብ ቪክቶሪያ ሴክሬት እዚ ሃኒ ድብል ባዲ ኦይል ኩሉ ግዜ ዝገዝኦ የርእየክን እየ። ሕጂ ብቐዳማይ ሴል ነይሩ፣ ኣብቲ ልዕሊ ሴል ከዓ ኩፖን ነይሩኒ ብጥሩሕ እየ ኣነ ረኺበዮ ማለት እዩ። ናይ 20 ቅርሺ ክስታይ ነይሩኒ፣ ኩፖን ነይሩኒ። እንደገና ከዓኒ ሴል ከዓ ነይሩ፣ ኣብ ብጥሩሕ ክስታይ ገይረ እየ ማለት እዩ። ግን ሴል ከሎ እዚ እንድሕር ገዚእኹም እዚ ዘይቲ ናይ ነብሲ ዘይቲ ከዓ ብጣዕሚ ፅቡቅ እዩ። ኣነ ዘይቲ ክፈቱ መዓት እየ፣ እዚ ባዲ ኦይል ክፈቱ መዓት እየ ከምቲ ትፈልጦ ኩሉ ግዜ በቃ ብጣዕሚ ፅቡቅ ጨንኡ ከዓ ብጣዕሚ እየ ዝፈትዎ። ኩሉ ግዜ እየ ዝገዝኦ፣ ኩሉ ግዜ በቃ ኩሉ ግዜ ከዓ ኤክስትራ ኣለኒ ወላ እንድሕር ወዲአ ማለት እዩ። ኣብቲ ቪክቶሪያ ሴክሬት ፒንክ ከይድክን ሴል ኣሎ። እንድሕር ሴል ደሎ ከዓ ኩፖን ጌርክን ኩሉ ግዜ እንድሕር ኢሜል ኣለክን ምስኦም ኣብቲ ኢሜልክን ኣቲኽን ክትሪኦ ትኽእላ ኢኽን ሴል ክኸውን ከሎ። ስቲል ኣሎ ድዩ የለን ሴል ኣይፈለጥኩን፣ ግን እዚ ከዓ ካብኡ ክትረኽቦ ትኽእላ ኢኽን። እዚ ናቱ ሎሽን እዩ፣ ባዲ ባተር ከዓ ኣለዎ ናቱ። እዚ ሕጂ ብጣዕሚ ስለ ዝፈትዎ ወላ ንፎል ማለት እዩ። እዚ ከዓ ካልእ ከዓ እዚኣ ከዓኒ እዚ ፒንክ ኣፕል ዝብል ከዓ ብዙሕ ኣሎ ምሽ፣ ጥዒመ ጨንየ ክስታይ ገይረዮ ማለት እዩ። እዚ ሕጂ ቅድሚ ሕጂ ኣይነበረንን፣ ገዚአ ኣይፈልጥን እየ። ኤግዛክትሊ እዚ ኣፕል ፒንክ ማለት እዩ። ግን ምስ ጨነኽዎ እንደገና ከዓ እቲ ኩፖነይ ክጥቀመሉ ስለ ዝደለኹ ካብ ኩሉ እዚ ከዓ ፈትየዮ። ብጣዕሚ ጥዑም ጥዑም ጨና፣ ኣፕል ኣፕል ዝጨኑ ባዲ ኦይል ማለት እዩ። ከምቲ ትፈልጦ ካብ ሻወር ውፅእ ኢልና ኣነ ኩሉ ግዜ ከምቲ ድብለክን ነብስና ስክራብ ገለ ምስ ገበርና ባዲ ኦይል ጌርካ ሎሽን ጌርካ ጨና ከም ዝገበርካ ሙሉእ መዓልቲ ጥዑም ክጨኑ ትውዕል ማለት እዩ። እዚ ከዓኒ ጽቡቕ ባዲ ኦይል ስለ ዝኾነ ኣብ ከለኹ ከርእየክን ኢለ እየ። ካልእ እዚ መሕፀቢ ነብሲ እዚ ብጣዕሚ ጽቡቕ፣ እዚ ናይ ዶቭ ብቐዳማይ ገዛእኽዎ ዘርኣኹኩም ብጣዕሚ ስለ ዝፈተኽዎ፣ እዚ ኣፕል ካርሜል ምስ ዝኾነ ሌለ ናይ ጨና ከዓ ኣፕል ከዓ ሁዳ ቢዩቲ ከዓ ኣፕል ገለ ትብል ከዓ ኣላትኒ። ሕጂ እኮ ሓደ ዓይነት እንድሕር ኮይኑ ቫኒላ እንድሕር ጌርካ ሕጂ ኩሉ ቫኒላ ባዲ ስክራብ፣ ባዲ ኦይል፣ ባዲ ሻወር ገለ ጌርካ ቫኒላ ጨና ምስ ገበርካ ሙሉእ መዓልቲ ቫኒላ ክትጨኑ ትውዕል። ንኸምኡ ከዓ ክኾነኒ ኢለ እዚ ምስኡ ማለት እዩ። ምስዚ ኣፕል ካርሜል ክራምብል ዝብል ገይረ እዚ ብጣዕሚ ጥዑም እቲ ጨና ከዓ ከምኡ ስለ ዘለኒ ኣፕል ከዓ ጥዑም ጥዑም ሙሉእ መዓልቲ ክጨኑ ትውዕል ማለት እዩ። ካልእ እቲ ሎሽን እዚ ፒስታሽዮ እዚ ብጣዕሚ ብጣዕሚ ካብ መጠን ንላዕሊ እዚ EOS ማለት እዩ። እቲ ካልእ ኩሉ ግዜ የርእየክን እየ፣ ቅድሚ ሕጂ ኣርእየክን ነይረ። ብጣዕሚ ጥዑም ብጣዕሚ ጥዑም ጨና እዩ እዚ ሎሽን። በቃ ደይ ከይጨና ከዓ ኣነ ፈትዎ ማለት ብጣዕሚ እየ ፈትየ ማለት እዩ። ካብኡ ናብኡ ናይ ኩሉ ሰብ ጨና ንፈትዎ ጨና ክፈላለ ስለ ዝኽእል ቅድሚ ምግዛእኽን ፈቲንክን ጨኒኽን ክተብሎ ትኽእላ ኢኽን ማለት እዩ። ግን እዚኣ ናይ መወዳእታ ዝወፀት ሓዳሽ ሎሽን ብጣዕሚ ጥዕምቲ ስለ ዝኾነት እዚ EOS ከዓ ዝበለፀ ብራንድ፣ ቤስት ሰለር ብራንድ፣ ኩሉ ሰብ ዝዛረበሉ ኩሉ ሰብ ዝፈትዎ ሎሽን ብጣዕሚ ፅቡቅ ሎሽን ስለ ዝኾነ እዚ EOS እንድሕር ፈቲ ኣብ ታርጌት ወላ ኣብ ዝኾነ ቦታ ኣብ ታርጌት ገዚእዮ ነጊረክን ነይረ። ከይድክን ጨኒኽን ክተብሎ ትኽእላ ኢኽን ማለት እዩ። ኣለኒ እቲ ካልእ ዓይነት ቫኒላ ገለ፣ ግን ሕጂ ኣብዚ ሕጂ ግዜ እዚ ብጣዕሚ ፈትየ ስለ ዘለኹ እዚ ካብ ታርጌት ወይ ካብ ወልማርት ገለ ወይ ካብ ኣማዞን ክትገዝኦ ትኽእላ ኢኽን ማለት እዩ። ካልእ ከዓኒ እዚ ከዓኒ እቲ ናይ ሺን ከዓ ብዙሕ ግዜ ኢኽን ብዛዕባ ጁሪ ትሓታኒ ማለት እዩ። መብዛሕትኽን ኣሕዋተይ ኣፍንጫ ያስሐኒ ሶሪ ትሓታኒ ኢኽን ብዛዕባ ኣነ ካብ ብጣዕሚ እየ ዝፈቱ። ካብ ኣማዞን ንገዝእ፣ ካብ ኖርድስትሮም ራክ ኣብ ድኸድክዎ ጁሪ እንድሕር ርአ ብጣዕሚ እየ ዝገዝእ። ዋላ ደቀይ ከምኡ እየን ትብላኒ፣ ማማ ብጣዕሚ መዓት ጁሪ ክትገዝኢ፣ ብጣዕሚ ኢኺ ጁሪ ትፈትዊ እየን ትብላኒ። ክፈቱ መዓት እየ። ሲምፕል ተኸዲንካ ሲምፕል ነገር ጌርካ ኣዘነጥ ስለ ዘብለካ ከዓ ብጣዕሚ እየ ዝፈቱ። እዚ ሕጂ ካብ ሺን ዋላ እቲ ኣማዞን ክትረኽቦ ዘይትኽእል ኣብ ካልእ ዓዲ ዘለኽን ኣሕዋተይ፣ እዚአን ክልተ ካብ ሺን እየ ገዚአ ነይረ። ናይ ኣማዞን ኣርእየክን ነይረ ቅድሚ ሕጂ፣ ካብኡ ዝፅብቕ ኢለክን ብጣዕሚ ከዓ ፅቡቕ ዘናጥ እዩ እዚ። እንደገና ከዓ እቲ ፋሽን ከዓ እንድሕር ሪኢኽን ኣብዚ ፋሽን ሾዋት ገለ እንድሕር ትሪኣ ኮንክን ከዓ እዚታት እንዳመፀ መሊሱ መሊሱ እንዳመፀ እዩ ዝኸይድ ዘሎ። ኣነ መዓስ ገይረዮ መዓስ ኣርእየክን ነይረ፣ እዚ ናተይ ዩቱብ እንድሕር ትሪኣ ኮንክን ካብ መዓስ ጀሚረ እዚ የርእየክን ነይረ። ብጣዕሚ ፅቡቕ ጁሪ እዩ። እዚ ካብ ሺን እየ ገዚአዮ ነይረ። ኣብቲ ዲስክሪፕሽን ቦክስ ክገብረልክን እየ፣ ካብኡ ክትረኽቦ ትኽእላ ኢኽን ማለት እዩ። ካልእ ብዙሕ ግዜ ሜክኣፕ ገለ ኣየርእየክን እየ መብዛሕትኡ ግዜ፣ ግን እዚ ሃይላይት ከዓኒ ናይ ፈንቲ ቢዩቲ ከዓ እዚ ናይ ሪሃና ብራንድ ማለት እዩ። እዚ ሃይላይት ከዓ እዚ ፅቡቕ ሃይላይት ከዓ ናታ ይፈትዎ እየ። ብጣዕሚ ፅቡቕ ሃይላይት እዩ። ሶ እዚ ከዓኒ ከምዚኣ ጌርክን ሜክኣፕ ምስ ገበርክን ኣብዚኣ ገፅካ ሽዑ ክስታይ ይኾን ኣብዚታት ዘለና ኣብዚኣ ኮርነር ኣብዚ ዓፅሚ ኣብኡ ንገብረላ፣ ኣብዚኣ ንእሽተይ ንገብረላ። ድሓር ገፅካ ፅቡቕ ክኾን ማለት እዩ። ድሕር ደሊና ከዓ ኣብዚ ክንገብር ንኽእል ኢና፣ ኣብዚ ትሕቲ ክስታይና ማለት እዩ። እዚ ሃይላይተር ከዓኒ ካብኡ ዝገዛእኽዎ ብጣዕሚ ፅቡቕ እዩ። ኩሉ ሕውስ ውስ ዝበለ እዩ፣ ግን ብጣዕሚ ፅቡቕ ፅቡቕ ነገር እየ ኣምፂአልክን ዘለኹ ሎማዓንቲ። ኣነ ከዓኒ እዚ ጂንጀር ቲ እዚ ተርመሪክን ከዓኒ እዚ ሻሂ ናይ ክስታይ ከዓኒ ኢለክን እየ ብቐዳማይ ሻሂ ክጅምር ሻሂ ክሰቲ ጀሚረ ኣለኹ ገለ ኢለክን። እዚ ኩሉ ሳመር ዝበላዕናዮ ውራያት ገለ መለ እዚ ኩሉ ክስታይ ዝገበርናዮ ሕጂ በቃ ኣፕል ሳይደር ቪኔገር ንግሆ ንግሆ እንዳሰተኹ ሌሚን ገይረ ገለ ማለት እዩ። ካያን ፔፐር እንድሕር ደሊኽን ከምኡ ገይረ ከርእየክን ይኽእል እየ ቪድዮ። ከምኡ ኢልክን ክትፅሕፋለይ ትኽእላ ኢኽን። ካልእ ከዓ ሻሂ ከዓ ምሸት ከዓኒ ሻሂ መወዳእታ ማለት እዩ። በሊዕኻ ገለ ክስታይ ምስ በልካ ከዓ እዚ ሻሂ ከዓ እዚ ጂንጀር ሩት ዝብልን እዚ ከዓኒ ተርመሪክ ከዓ ተርመሪክ ክልቲኡ ማለት እዩ። ሶሪ፣ ድምፂ እንድሕር ሰምዓ ኣለኽን ሳዕሪ ቁርፂ ብደገ ኣብ ሕጂ በፂሖም መፂኦም። ኤኒወይ፣ እዚ ከዓኒ ካብ ቲጄ ማክስ እዩ። ካልእ ኣለዎ፣ እዚ ሞሪንጋ ኣሎ፣ እቲ ሓደ ካልእ ዓይነት እዩ ኣሎ። ብሓንሳብ ካብ ቲጄ ማክስ እየ ገዚአዮ። ግን ዋላ ካብ ኣማዞን ገለ ክትገዝኦ ትኽእላ ኢኽን። ኩሉ ግዜ፣ መብዛሕትኡ ግዜ ኣነ ሕጂ ናይ ምሸት ገለ ኣይበልዕን እየ፣ ግን ምሸት ቅድሚ ክድቅስ ምስ በልኩ ግን እዚ ከምዚ ዓይነት ሻሂ ሰቲ ማለት እዩ። ጽርግግ ኣቢለ ክሓድር፣ ንግሆ ኸዓ ኣብ ሳደር ቪኔገር ገይረ ኸዓ ሌሚን ገይረ ካያን ፔፐር ገይረ ምስ ሰቲ ኸዓ በቃ ክስታይ ትኸውን ማለት እዩ። ሓደ ሓደ ግዜ በቃ ቢዚ ትኸውን ክስታይ ትኸውን ትርስዖ። ኤኒወይ፣ እዚታት ከዓ ጽቡቕ ሻሂ ስለ ዝኾነ እንድሕር ኣብ ቲጄ ማክስ ገለ ረኺብክንኦ፣ እዚ ኸዓ፣ እዚ ሻሂ ከዓኒ ኣብ ዓቢ ባኮ እዩ ነይሩ፣ ካብ ዓቢ ባኮ እየ ዝገዝኦ፣ ገዚአዮ ነይረ ማለት እዩ። እዚ ከዓኒ ጅንጀርን ተምሪክን ከዓ ብጣዕሚ ጽቡቕ ስለ ዝኾነ ንዓና፣ ንሱ ከዓ ክትገዝኦ እንድሕር ደሊኽን ካብኡ ክትገዝኦ ትኽእላ ኢኽን። ካልእ ከዓኒ ጨና፣ እዚኣ ኮኮ ማስክ ሓንቲ ተወዲኣ፣ እዚኣ ካልኣይቲ ከዓኒ ሕጂ ጀሚረያ ቸኮ ማስክ። እታ ጨና ቅድሚ ሕጂ እታ ኦይል ኣርእየክን ነይረ፣ ናታ ኦይል ብጣዕሚ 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 ጥዑም ጨና እዩ። ብፍላይ ነዚ ፎል ከዓኒ ሕጂ ጥዑም ጨና እዩ፣ ምስ ካልእ ሓዊስካ ማለት እዩ። በቃ ጥዑም፣ እዚ በቃ ኮኮ በቃ ኣይ ዶንት ኖ እንታይ ኢለ ከም ዝገልጾ፣ ግን እዚ ቸኮ ማስክ ትብል ንእሽተይ ኦይል ኣርእየክን ነይረ ከምቲ ዝበልኩኽን። እዚ ከዓ ጥዑም ጨና ነዚ ፎል ዝኸውን ስለ ዝኾነ ሕሱር እዩ። ኣብ ኣማዞን እየ ገዚአዮ ነይረ፣ ክልተ እዩ ብሓንሳብ ዝመጽእ። ኤኒወይ፣ እዚ ከዓኒ ካብኡ ክስታይ ገብራ ማለት እዩ። ነዚ ፎል እንድሕር ደሊኽን ካብ ኣማዞን ክትገዝኣ ትኽእላ ኢኽን። ኣብ ውሽጢ ክስእሎ እየ እሞ ሕጂ ዋላ ከይርስዖ ድሓር ኣብቲ ዲስክሪፕሽን ባክስ ገብረልክን። ሓደ ሓደ ግዜ ይርስዖ እየ ጸኒሐ እቲ ቪድዮ ፖስት ትገብሮ። ካልእ ከዓኒ ኩሉ ግዜ ፎል ክኸውን ከሎ ድፈትዎ ጨና ኣብዚ ፎል ግዜ። ኤኒወይ፣ ብቐዳማይ ሓንቲ ሓፍተይ እንታይ ኢላኒ፣ ኩሉ ክንገዝኦ ይንኽእል ኢና ጨና ገለ፣ ናይ ግድን ኣይኮነን ኩሉ ክንገዝኦ፣ ግን በቲ ደለና ጨና ክስታይ ጌርና፣ ኣነ ደደረኣኹ ክትገዝኦ ዶ ኣይኮነ፣ ደለና ጨና ጌርና ኩሉ ግዜ ባዲ ስክራብ ጌርና፣ ብድሕሪኡ ባዲ ኦይል ጌርና፣ ባዲ ስፕሬይ ሓንሳብ፣ ሓንቲ ሓንቲ ሓንሳብ ተገዚእና ማለት ኩሉ ግዜ ናትካ ሲግኒቸር ጨና ክህልወካ ናይ ግድን ኣይኮነን ኩሉ ክንገዝኦ፣ ኣነ ደደረኣኹ ማለት እዩ። ግን በቲ ደለና ጌርና ክስታይ ክንገብር ንኽእል ኢና። እንደገና ኣነ ሕጂ ናይ ፎል ጨና ገብር፣ ፎል ክኸውን ከሎ ናይ ሳመር ገለ ግን እንድሕር ድፈትዎ ጨና ኮይኑ ግን ወላ ኣብ ናይ ስትራበሪ ኣብ ግዜ ዊንተር ገብሮ ገለ ድኾነ ዓይነት ጨና ጥራሕ ጥዑም ንጭኖ ጨናና ክንገብር ኣለና። ናይ ግድን ኣይኮናን ኩሉ ክንገዝእ። ቸክ ክገብሮ ማዕጾ። ሶሪ፣ ኣብ መንጎ ማዕጾ ክስታይ ኮይኑ ኣቋሪፀ ጸኒሐ። ኤኒወይ፣ ግን እዚ ኣይሊሽ ነባይ፣ እዚኣ ናይ ኣይሊሽ ጨና እዚኣ ቤሊ ኣይሊሽ ናታ ጨና ከዓ እዚ ከዓኒ ብጣዕሚ ዝፈትዎ፣ እዚኣ እታ ኦሪጂናል ማለት እዩ። ብጣዕሚ ዝፈትዎ ጨና፣ ብፍላይ ኣብዚ ሕጂ ግዜ ክኸውን ከሎ እዚኣ ከዓኒ ብጣዕሚ ጥዕምቲ ጨና ነዚ ክስታይ ትኸውን እያ። እንድሕር ገዛእ ደሊኹም ብጣዕሚ ጥዕምቲ እያ። በቃ ኣይትኸይድን እያ። ካብ ኩሉ ዝፈትዋ ነዚኣ ጨና እሞ ኣይትኸይድን እያ። ሙሉእ መዓልቲ እያ ምሳኻ ትውዕል ማለት እዩ። ጥዕምቲ ጨና እያ። እንድሕር ክትገዝኦ ደሊኽን ነዚ ፎል ከዓኒ ካብ ኣልታ ገለ ክትገዝኦ ትኽእላ ኢኽን። ካብ ዝኾነ ክትገዝኦ ትኽእላ ኢኽን። ኣብ ዘለኹን ዓዲ ከዓ ኣብኡ ክትገዝኦ ትኽእላ ኢኽን። እዚ ብጣዕሚ ጥዑም ጨና ሙሉእ መዓልቲ ምሳኻ ዝውዕል ደይከይድ ጨና እዩ። እዚ ናይ ቤላ ኣይሊሽ ጨና እንድሕር ደሊኽንኦ እዚ ከዓኒ ኣብቲ ዲስክሪፕሽን ባክስ ገብረልክን እየ። ካልእ ኣይ ቲንክ እሱ እየ መስለኒ። ናይ ሎማዓንቲ ቪድዮ እዚኣ ትመስል። ኢንጆይ ጌርክን ክትኮና ተስፋ ገብር። ስጋብ ሕጂ እንድሕር ሪኢኽንኦ ኮይንክን ሳብስክራይብ ከይገበርክን ኣይትውፃ። ኩሉ ግዜ ሳፖርት ገብራን ኣሕዋተይ ከዓ ብጣዕሚ እየ ደመስግነክን፣ የቐንለይ። ከይወፃኽን ከለኽን ከዓ ላይክ ግበርኦ። ኣብ ቀፃሊ ብካልእ ክሳብ ንራኸብ ከዓ ብሰላም የራኸበና። ባይ።